Washington has something almost no global power has right now. Direct access to Cairo, Asmara, and Addis Ababa. 3 rivals, 1 region, 1 fragile balance. This could be a moment for diplomacy, a chance to stabilize the Red Sea. But instead, the United States may be walking straight into a geopolitical trap. Today it stands as a flashpoint for global trade and conflict, a vital artery for the world's economy and a stage for international rivalries. Houthi rebels, backed by Iran, have transformed these waters into a battleground. Their attacks have forced commercial ለኤርትራና የኢትዮጵያ መንግስታት ማሳሰቢያ እንደሰጠቻቸው የትራምፕ አስተዳደር ሰነድ አመለከተም። ኢትዮጵያ ወደብን በኃይል ለማምጣት የምታደርገውን ጥረት እንደማትቀበለው አሳውቃለች ሲልም ሮይተርስ ዘግቧል። ዘገባው አሜሪካ በቀይ ባህር ዳርቻ ቁልፍ ቦታ ላይ በምትገኘው በኤርትራ ላይ የጣለቻቸውን ማዕቀቦች ልታነሳ መሆኗን የሚያመለክት የአሜሪካ መንግስት ውስጣዊ ሰነድን መመልከቱን ያነሳል። ይህ የአሜሪካ ውሳኔ ከአስመራ ጋር ያላትን ግንኙነት ለማሻሻልና ጎረቤት ሀገር ኢትዮጵያ ከኤርትራ ጋር ወደ ጦርነት እንዳትገባ መልእክት ለማስተላለፍ ያለመ ነው ሲሉ ተንታኞች መናገራቸውንም የዜና ወኪሉ ዘግቧል። ኦኬ እንታይና ንሰምዕ ዘለና እዚ ጉዳይ ናይ ቀርና አፍሪካ አምንጎ ኤርትራን አሜሪካን ብሽምግልና ናይ ግብጽ ዝግበር ዘሎ ብዙሕ ዓይነት ዘረባ ይፈጢሩ ዘሎ ብትክክል ድማ ዝኾነ ነገር ናብ ኤርትራ ዝግበር ብዙሕ ተጻብኦ ከም ዝገጥሞ ከም ርዱ ጌርና ኢና ንወስዶ ናው ዶናልድ ትራምፕ እንታይ ውሳነ ይውስን ኸውን ምክንያቱ ዶናልድ ትራምፕ ኣብዚ እዋን እዚ ቀደም ምስ አሜሪካን ምስ ካይሮ ምስ ግብፅን ምስ ኢትዮጵያን ጽቡቕ ዝምድና ከም ዘለዎም ኣብ መንጎ ክልቲኦም ድማ ባላንሲንግ ኣክት እዮም ዝገብሩ አሜሪካ ንክልቲኦም ከይጎድኡ ንክልቲኦም ክሕጉሱ እዮም ዝፍትኑ ዶናልድ ትራምፕ ግን ኣቀድም ኣቢሉ ናይ ግብፂ ፀቅዒ ምዃኑ ነጊሩ እዩ ንግብፂ ነቲ ፀገም ናታ ናይ ኒል ድማ ክፈትሖ ምዃኑ ነጊሩ ነይሩ እዩ ስለዚ እዚ ዶናልድ ትራምፕ ናብ ግብፂ ገፁ ዝዚ ዝበለ ዝምድና ዘለዎ ኤርትራ ጽቡቕ ጌራ ኣንቢባቶ ክንብል ንኽእል ምክንያቱ ኣቐዲማ ኤርትራ ምስ ግብፂ ጽቡቕ ዝምድና ክትክብክብ ፀኒሐ ጽቡቕ ዝምድና ክትሃንፅ ፀኒሐ ንነዊሕ እዋን ድማ ክመላለሱ ፀኒሖም እዮም መርኣያ ናቱ ድማ ሕጂ ኣብ መንጎ ኤርትራን ኣሜሪካን ዘሎ ዝምድና ናብ ጽቡቕ ገፁ ክኸይድ ይበሃል ኣሎ but there is one thing እዚ ናይ ብልፅግና ምስ ኩሎም እቶም ብድሕሪ መጋረጃ ምስኡ ዘለው ኮይኑ እንታይ ክገብር ይኽእል ኣሜሪካ ኸ ምስ ኤርትራ ኢትዮጵያ ኣጓንያ ድያ ክገብሮ ንኢትዮጵያ ኪድ በዓልካ ትፈልጥ ከምዚ ሕጂ ዝብልዎ ፀንሑ ኣብዚ እውን ናይ ኢትዮጵያ ሚድያ ዝብሎ ዘሎ ንብልፅግና ኩሉ ዕንደራ ናትካ ዶብ ግበረሉ ዝመስል ዘረባ ተዛሪቦም ኣለው ይብል ኣለው ንምንታይ እዚ ዘረባ ኣገዳሲ ቅድሚ ሒደ ሰዓታት መንግስቲ ኢትዮጵያ ደውፅኦ ዘሎ መግለፂ ኣብቲ ቴሌቭዥን ሃገራዊ ቴሌቭዥኑ ንስማዕ አፍሪካ ቀንድ ብሎም በዓለም አቀፍ መድረክ የኢትዮጵያ ዲፕሎማሲያዊና ኢኮኖሚያዊ ሚዛን የሚወሰንባቸው በርካታ ጉዳዮች ቢኖሩም የባህር በር ባለቤትነት ግን የኢትዮጵያ የህልውናና የሉዓላዊነት ማዕከል ነው። ኢትዮጵያ በታሪክ አጋጣሚና በጂኦፖለቲካዊ ሴራዎች ሳቢያ ያጣችውን የባህር በር ዳግም ለማግኘት የምታደርገው ጥረት የፍትሐዊነት ጥያቄ ብቻ ሳይሆን የሀገራዊ እድገት ማነቆችን የመስበሪያ ስትራቴጂካዊ እርምጃ ተደርጎ ሊወሰድ ይችላል። ኢትዮጵያ በተፈጥሯዊም ሆነ በታሪክ ኃይልና የንግድ መርከቦች የነበሩ አክል ስር የሰፊ አጋጣሚዎች ከኢኮኖሚ አንስ በየዓመቱ ባህር በር አላት ማለት ተጨማሪ እድገት ማግኘት ትችላለች ማለት ነው። ስለዚህ አሁን ሀገራችንን ከወሰድነው ላለፉት 30ና እንታይ ዝብል ዘሎ ኢትዮጵያ ምስቲ ብዙሕ ህዝቢ ዘለዋ ድዩ ምስቲ ካልእ ምክንያታት ደርዲሮም ጉዳይ ናይ ባሕርናትና ናይ ህላወ ሕቶ እዩ ኤግዚስተንሻል ነሰሲቲ ስለዚ ናይ ህላወ ሕቶ እዩ ታብቲ ገባሕሪ እዚ ድማ ዝኾነ ነገር በሃገር ደረጃ ናይ ህላወ ጉዳይ እዩ እንድሕር ኢልካዮ ኢራን ኣብነት ምስ ኣሜሪካን እስራኤልን ትገብሮ ዘላ ኩናት ናይ ህላወ ኩናት እዩ ናይ ህላወ ኩናት ኮይኑ ድማ ኩሉ ዝከኣለካ ገዲፍካ ናብ ኢኻ ተተኩር ሕቶ ናይ ኣብቲ ገባሕሪ ብልፅግና ብኣፉ ዝብሎ ዘሎ ናይ ህላወ ሕቶ እዩ እንድሕር ኢሉ ኩሉ ነገራቱ ገዲፍካ ናብ ኩናት ክትኣትለካ ማለት እዩ ምክንያቱ ብካልእ መንገዲ ካብ ኤርትራ ትረክበሉ መንገዲ የለን ናተይ ኣብቲ ገባሕሪ ዘለኹ እንድሕር ኢልካ ኤርትራ ዝኾነ ነገር ገብረልካ ይትኽእል እያ ጅቡቲ እውን ኣይትገብረልካ እያ ሶማልያ እውን ኣይትገብረልካ እያ ሱዳን እውን ኣይትገብረልካ እያ ኬንያ እውን ኣይትገብረልካ እያ this is clear ልኡላውነትን ጥሒስካ ልኡላውነትን ረጊፅካ ኢኻ ኣብ ደገ ባሕሪ ትደሊ ዘለኻ ስለዚ ኣብ ዝኾነ ይኹን መንገዲ ብሰላማዊ መንገዲ ክግበር ዝኽእል ነገር የለን ኣብዚ ንሱ ድማ ናይ ህላዊ ሕቶ ክብል ተጀሚሩ ብሓይሊ ጥራይ ክገብሮ ዝኽእል ምክንያቱ ኣብ ጣውላ እናመፃኻ ከለኻ ናይ ህላዊ እናበልካ ክትመፃ ይትኽእል እያ እቲ ሕቶ ከም ንሪኦ ዘለና ኢና ንግብፂ ብማይ ዝሓንቅዋ ዘሎ ናይ ህላዊ ሕቶ ማይ እዩ ማይ ትሰትዩ ንህላዊ ኢኻ ኣድላይ እዩ ባሕሪ ግን ብዘይ ባሕሪ እዩ ዝነብር ዘሎ እሱ ቁጠባ ናተይ 9% ይዓብሎ ኢሉ ዝፍክር ዘሎ እውን ወይ ዝሕሱ ዘሎ እኮ ጅቡቲ እናተጠቀመ እዩ ቅድሚኡ ዝነበረ ኢህደግ ዝሃነፁ ቁጠባ እውን ብዘይ ወደብ ኣብ ደገ ባሕሪ እዮም ሃኒፆሞ ብግምጣሉ ኣብ ደገ ባሕሪ ኣብ ዝነበረሎም ዘበነ ደርግን ሃይለ ስላሴን
تهاجر كم زنا لهم ينبرتني يمزون لذي اتزبلو زلو كابكوننا زتفاتح زرباي نغطل قد economic impact historical correlation regional stability collective national effort بلا بلا strategic leadership كل زمانياتات زي أفدق بحر نغرق بوز تقامل زلويو لذي قطباناتنا أفدق بحر سلزي بلنا بتعمينا نهسا زلنا دنقص قلنا مالتي كم زبالي لنا تاريخاوي correction بتاريخ زوست زنبرنا حيل بحر نيرنايو مراخب نيرنايو سلزي كما يجيركم بحرت من طلونا عداني حدا يرتراون تايل مليس لهم عسبسي ودب عسب نحناس جنزب ينفست جيرنا لوينا سلزي قبعنا يلوم مسحافو كوي طليان كدا أنا تقدميهم زوز نحات لكم ودبسي ناتي لا ديت ما قلت له طليان كاباهم لا على بيرترا ينفست جيرا ودبات هنيسا كلنا قرتي نسخاتكم نيشتي موسيقكم له بمولو تتسرح عنكم كبيرترا زمان تقولكم طليان يسرح هو طليان كن كماهم نقوم شيتن عويلو أفدق بحري أب بات إنفستيجيري أبس مرة سريحة عبوني قبل أي نسمعني نازل الناس لذي wake up إنجل ناقم نبكالكم كبر وز مسلي بزغانة أزيز عربازي لح عبي لنا يرنديو أمريكا أبز قدايزي انتاي إيدي اللواء انتاي كتقبر تخل تخوني لا بزعو زينا نقمتنا يرنا مرأيانا تدما نعبي أفك حز إذا تبلو زلغا عجو جويو أفدق بحري نبعلنا عغا عدهم كتقواصرو زيك أنا أبيلا عدهم كتقواصرو زيك ألكم نعخاتكم زخون كم زي كونه يعني جراتهم زلا أبز زلو تارجمنت كسمعكم يا مجمريا بي بي سي تقرينيا زعباز قدايزي زبلواس كسمع قدا إيرترا اختبلو مخانا رويترز رأيو ناي وشت سند منغستي أمريكا ملكتو زو سنة مستي تاغر أكي بحر زلوا استراتيجيوي أكا مامتا زي تتحازم مخانو تنتن تيقلسو لين تقاب توساق اللوا السقوم تزي أمريكا مس إيرترا زلوا ركب نممحياش زعلمن تخون إيرترا أب سجر سعود عرب نوح جماجم بحري زلوا هاجر بمخانا أجداسي تجبرام بتوساخي قربت هاجر إثيوبيا مستا نينوح وان مراس امتاز خونت إيرترا نبوج كيتأتو ملأختي نمتحللاف زعلم مخانو تنتنتي جلسوم زمجنا أمريكان إيرتران نعسرتات عمتات زحتي ليتسنحوم بمسرت رويترز زرعيو سند منسروز أجودات أمريكا نب استفلالي هاجرات أبزل أخو مذكر أمريكا نتي بريزيدنت جو بايدن أبا كل تشحن عسران حدن زفرملو إجدا زنبر أواج أبا كبابي 4 جنبات كتسرزو مخانا يجلز لعلوان مخاري بريزيدنت ترامب أبا قدات أفريقيا ماساد بولوس نز قداي أبا مسلات عبيت رايتس أوت كمزلو سبسابات يحبروم بولوس أبا موداتا زحلف عمت مس بريزيدنت إساس أفورقي أبا كايرو تراخيبو سفي حزتا كمزكايدة رويترز يجلز دايركتر بروغرام أفريقيا أبا International Crisis Group موريتي موتيغا معصاو بهرمز مالت كيح بحري زيادة وددر زرائيلو بوتاك خون مالتيو ازدما أمريكا ابتزوبا زلعالة قداسنت كم ترئي زملكتيلوم انتخونا اتوسانا تقاومون يقتمولوم تتابعي قجل فريدم هاوس نيرترا كم وتهدراو ملاخيت هاجر بمقلات مسامين كوريا بمعارة كم سرعة تغيسوم بعد سلطان سلالان منستر وزاو قدات أمريكان زنبرا كاميرون هادسن إيرترا قبلش حنت شعات عن سلستن أتحيزا زي تخلتو عسكرنان ملكاونة حيزات غسل زلا سلزي أمريكا نز إجدا بمغلالة انت أياك تربح كبلي حاتت تحقاقازي صحفي قدات وصاي قدات أفريقيا نبر تيبور ناجبوغانو أمريكا مس سوماليلاند زمدناك تمسرت كم زحيش يماغوت زباوين ديبلوماسينياتات كم زقلصوو ازي أمريكا كتوسدو أزبحال زلو سقومتي واشنطن نتي إثيوبيا بحيلي أفدق بحر نمركاب تريو زلا دليت كم زي تدقف زملكت ملأختيوم اتي رويترز تملكتو سند منجست أمريكا بحيلي أفدق بحر نمركاب زقبر زخوان فتنا كمن نقاوم نإثيوبيا بترقاقامي قليسنا لاينا يبل اوكي برقز إيرترا قدا نخيل على الله نابي إيرترا صبوق كيمت كله تصابوخ قبر زدل زبل بمولو دقوتي ويكبل يزوعل زلو ويكبل ولالو معات ارتكلس ابزم سياغن نتي اونتاو سميت ويون نابصبو قصو زخي زلو كتيو قيدلني. Now let's continue حنتا قدا سيت انترفيو بزعباز استبهلت. A region that is sitting on a landmine. Cairo, Egypt. Thank you for being with us again on First Post Africa. Now, Meki, what does the reported decision by the United States to lift these sanctions on Eritrea signal about the shifting geopolitical priorities in the Red Sea and Horn of Africa region? Big development, actually.
congratulations, Eritrea stood firm on their principles for a long time, and they didn't give up because of the sanction and international or Western powers harassing the country. Also, congratulations, because Trump administration, they discovered again and over that the language of sanctions against the world should come to an end. Also, congratulations, Egypt played a very big role. እዚ ጉዳይ እዚ ኣብ ከመይ ዝርአ ኤርትራ ኣሜሪካ ምስ ኤርትራ እገዳ ከተልዕልን ፅቡቅ ዝምድና ክትሃንፅ እንተሓስቦ ዘላ ከመይ ትሪዮ ንዝብል እዚ ኪላ ክዛረብ ከሎ ኤርትራ እንኳ ሓጎሰኪ ሳላ ዝመከተት ሳላ ንኺሳ ዝኸደት ሳላ ብመትከላ ረጊፃ ዝኸደት ናታ መርገፂ ከይቀየረት ከይተጎናበሐት ኣብ ፅኑዕ መትከል ረጊፃ ስለ ዝኸደት ነቲ ኩነታት ናታ ብዓወት ትወፀላ ኤርትራ ዝበደለቶ ሃገር ከምዘየለ ይጠቅስ ኤርትራ ዘጉደለቶ ጉድለት ከምዘየለ ኤርትራ ነፍሳ ዝኻለት ሃገር እያ ብዝመስላ መንገዲ ክትከይድ ትፍትን እያ ኩሉ ታብ ልዕልያ ዝወርድ ዝነበረ ድማ ፀገም ናይ ውሽጣዊ ፀገም ስለ ዘሎ ወይ ናብቲ ጎረባብቲ ፀገም ስለ ዝፈጠረ ዘይኮነ ክትንብርከኽ ናብቲ ኢምፔሪያል ክሰግድ ስለዘይከኣለት ክትንብርከኽ ስለዘይከኣለት እዩ ዝወርዳ ነይሩ ሕጂ ድማ ዶናልድ ትራምፕ ነቲ ዝኸይድ ዝነበረ ቅድሚኡ ዝነበረ ዕንደራ ገዲፉ ከም ሃገር ኣኽቢሩ ምሳ ክዘራረብ ምፍታኑ ኣገዳሲ እዩ ግብፂ ድማ ንግብፂ እውን እንኳ ሓጎሰክ ምባል የድሊ ነዚ ኩነታት እዚ ናይ ኤርትራ ጉዳይ ተረድያ ንኣሜሪካ ርያ ንክልቲኦም ከተራኸብ ዝኻለት ግብፂ እውን ኣብ ስራሕ ሰሪሓ ዶናልድ ትራምፕ እውን እንኳ ሓጎሰካ ክበሃል ይግብኦ እዩ ነቲ ኩሉ ቅድሚኡ ዝነበረ ድራማታት ኣልዩ ገዲፉ ኣብዚ ጉዳይ እዚ ክመፅእ ብምኻሉ ኣዝዩ ኣገዳሲ እዩ ስለዚ ሰለስቲኦም ኣገዳሲ ስጉምቲ ገይሮም ኣሎ ብምባል ይገልፆ lifting the sanction from Eritrea. Actually, it was no surprise for me. I know that since October 2025, there was a visit for Sias Afwerki to Cairo, and also there was meetings happened during the time from 2025 up to lifting the sanction between the Eritrean leadership and representative of the United States and President Abdel Fattah al-Sisi, and Egypt brokered this negotiation and the deal that concluded between Eritrea and United States. ብሓፈሻ እዚ ጉዳይ እዚ ንዓይ እውን ሃንደበት ዝመፀ ኣይኮነን ትፅበዮ ነገር እዩ ኤርትራን ግብፅን ፅዑቕ ዝኾነ ዲፕሎማስያዊ ርክብ የካይዱ ነይሮም እዮም ኤርትራ ብብዝሒ ናብ ግብፂ ትመፅእ ነይራ ከምኡውን ትልኡኽ ኣሜሪካ ብብዝሒ ናብቲ ንግብፂ ትመፅእ ነይራ ስለዚ 10 ግዜ ክራኸቡ ከለዉ ኣነ የምፃልኩም ነይረ ጉዳይ ናይ ኤርትራ እውን ኣካል ናይቲ ኣጀንዳ እዩ ነይሩ ወላ እኳ ብግልፂ ይዝረብ ተዘይነበረ ስለዚ እዚ ሕጂ ተበፂሑ ዘሎ ሳክት ካብ ዜሮ ዝተበገሰ ካብ ዓለል ህዋ ዝመፀ ዘይኮነ ነዊሕ እዋን ዝተሰርሓሉ ብድሕሪ በገረጃ ከም ዝኾነን ብዙሕ ፃዕሪ እዩ ዝፈሰሶ እዛ ነጥቢ እዚኣ ክደግመልኩም እየ ሃንደበት ዘጋጥም ዘሎ ይኮነ እዚ ጉዳይ እዚ ነዊሕ እዋን ተሰርሓሉ እዩ and that's the most important part ስለምንታይ ኩሉ እዚ ብኢትዮጵያ ዝግበር ዝነበረ ድራማ ነቲ ሓበሬታ ስለ ዝረክብ ዝነበረ ኣብይ ኣሕመድ ደይኮነ ኢማራትን ካልኦት ምንጭታት ናቶምን ነቲ ጉዳይ ዝካየድ ዝነበረ ይፈልጥዎ ስለ ዝነበሩ they are trying their best ኩሉ ዓይነት ታክቲክ ገይሮም ንኤርትራ ናብ ኩናት ገጿ ክእትውዋ ወይ ናብ ካልእ መንገዲ እትዮም ካብቲ ኩነታት መስርሕ ናይቲ ምስ ኣሜሪካ ዝፍጠር ዘሎ ንምዕንቃፍ ኩሉ ነገር ይካየድ ነይሩ ፕሬዚደንት ኢሳያስ ኣብ ገለገለ ኢንተርቪዋት ተንቢህዋ ነይሩ ነዚ ዝግበር ዘሎ ነገር ንምብታኽ ዘይግበር ነገር የለን መዓት ሸበድበዲ ዝግበር ዘሎ ኢሉ ነይሩ ሳላቲ ፅቡቅ ሳላ ዕድል ህዝቢ ኤርትራ ሳላቲ መንግስቲ እውን ነኺሱ ኩናት ኣይንደልን ኢና ኩናት የለን ናብ ኩናት ዝኽየድ መንገዲ የብላ ንብስና ክንከላኸል ንኽእል ኢና ግን ናብ ኩናት ዘኽደና ምክንያት የለን ብምባል ብተደጋጋሚ ብሽም ፅምዶ እናምሰለ ናይ ሰላም መስርሕ እምበር ናይ ኩናት መስርሕ ከም ዘይብሎም ንህዝብታት ብሰላም ከንብሩ ዝፍትኑ እምበር ኩናት ክፈጥሩ ድሌት ከም ዘይብሎም ዝኾነ ነገር ዝረአ ናይ ኩናት ምልክት ከይገባሩ ስለ ዝቐፀሉ ንኣሜሪካውን ኦልሬዲ ፕሩፍ ገይሮም ላዮም ምክንያቱ ነቲ ዝነበረ ሕማቕ ስእሊ ክትቅይሮ እንድሕር ኮንካ ኣብ ባይታ ንዑ ዝመስል ከተርእለካ ሱዳን ትቃፀል ኣላ ብልፅግና ኣብ ውሽጡ ዓዱ ገጅፍ ኩናት ኣሎ ምስ ኤርትራ ዘይራኸብ ዘለዎ ሶማልያ ኩላቶም ስለዚ ኤርትራ ዶናልድ ትራምፕ ካብ ስልጣን ካብ ዝመፅእ ጥራይሲ ኣይኮነም ኩናት ክግበር ኣብ ዝኾነ ይኹን ናይ ካልእ ጉዳይ እውን ኣይተረኽበትን እዚ እንታይ ማለት እዩ እተን ጎረባብታ ኩላተን ኣብ ከቢድ ዝኾነ ኩናት ክህልዋ ከለዋ ኤርትራ ግን ጀማላ ሒዛ ኣይምስቲ ዝኾነ ወታደራዊ ስጉምቲ ናብ ዝኾነ ይኹን ዝረአ ነገር ከይገበረት ተሓድተት መጋረጃ ትገብሮ ናታ ዝምልከት እዩ ፅሩይ ዝኾነ ወረቐት ሒዛ ስለ ትቕፅል ዝነበረት ነቲ ኣሜሪካውን ምክንያት ጠቕላላ ምክንያት ሕማቕ ነገር ንኽብሉ ኣንጻር ኤርትራ እውን ከቢድ ኮይንዎም ኣሎ ክንብል ንኽእል ኢና Yes, the Red Sea is part
of the reasons that United States lifted sanction from Eritrea, but it was not the only factor. With the Red Sea, with Hormuz closed or not, there was ongoing negotiation between Eritrea and the United States, mediated by Egypt. Yes. Meki, could these improved US-Eritrea relations alter the balance of power between Eritrea and Ethiopia, particularly at a time of heightened tensions and concerns over possible conflict? Definitely, now we will have a new image for Eritrea in international media and in Western community. Yes, it's true. Some they are saying that Eritrea is the North Korea of Africa, and the dictatorship and the election for a long time they don't have it. But tell me, the countries of the first world that they have their election, their democracy, and now they are talking about destroying civilization. So what is the use of democracy? What is the use of human rights if elected president they are calling for destroying civilization and making end for countries in the world? እንታይ ይብሎ ኣሎ መሲሉክ ንፍዑ ተንታኒ እውን ታሪካዊ መረዳእታ ዘለዎ ሰብ እንታይ ኢላ መጀመርያ ቅድሚ ናብታ ሕቶ ምስጋሩ እንታይ ኢሉ ብጉዳይ ናይ ሕርሙዝ ጥራይ ኣይኮነን ኣሜሪካ ምስ ኤርትራ ትገብር ዘላ ዝተጋነነ ዘረባ ኢሉ ሕርሙዝ ስለተዓፀወ ወይ ምስ ኢራን ዘሎ ኩናት ፅቡቅ ስለዘይከይድ ዘሎ ኣይኮነን ምስ ኤርትራ ዝምድና ክገብሩ ዝደልዩ ዘሎ ቅድሚኡ ዝጀመረ እዩ ትጉዕዞ ቅድሚኡ ይኸይድ ነይሩ እዩ ሕጂ ኣብ ሓደ ደረጃ ስለዝበፅሐ እምበር በዚ ጉዳይ ናይ ሕርሙዝ ምናልባት ተቐላጢፉ ክኸውን ይኽእል ግን እቲ መስርሕ ምስ ኤርትራ ዝግበር ዘሎ ቅድሚ እዚ ናይ ሕርሙዝን ናይ ኢራንን ዝጀመረ ጉዳይ ነይሩ ይብል ሓደ ኣዝዩ ኣገዳሲ ነጥብያ ቀፂሉ እንታይ ኢላ ተሓቶ ምስ ኢትዮጵያ ዘሎ ኩነታት ከንታይ ክኸውን እዩ ሕጂ ኢትዮጵያ ኩናት ካልእን ገለን ኣብ ዝብልሉ ዘለው እንታይ ዓይነት ትርጉም ክህልዎ ይኽእል ኣብ መንጎ ናይ ባሕሪ ኣብ መንጎ ኤርትራን ኢትዮጵያን ዝካየድ ዘሎ ነዚ ብኸመይ ክቕይሮ ይኽእል ንዝብል ድማ እንታይ ይብላ መጀመርያ ኤርትራ ብዙሕ ክስ ኣለዋ ኣብ ልዕልያ እውን ኢላቶ ኤርትራ ሕማቕ ምዕደራ ከም ዘለዋ ዲሞክራሲ ከም ዘይብላ ዲክቴተርሽፕ ከም ዘለዋ ይዝረብ እዩ ገለገለ ክፋል እውን ሓቅነት ኣለዎ ምርጫ ያካየዱን ገለመለ ግን ብግዳ ሓቂ ክትሪኦ ከላ ወላቶም ዲሞክራሲያውያን ንብሎም ዘለና ኣካይዳ ናቶም ደረዩ ዶናልድ ትራምፕ ሽሙ ከይጠቐሰ ማለት እዩ ትማል ዶናልድ ትራምፕ ዘይኮነን ኢራን ምልእቲ ንሲቪላይዜሽን ክድምስስ እየ ዝብል ዝነበረ ከምዚ ዓይነት ዘረባ ካብ ሓደ ዲሞክራሲን ፍትሕና ኣለኒ ዝብሎ ክመፅእ ተገበዶ ካልእ ድማ ካብ ኤርትራ ዝገድድ ምሕደራ ዘለዎን ሃገራት መልየን እየን መዓት ብልሽውናን ስርቅን ዘለዎን ሃገራት መልየን እየን ኣሜሪካ ምስኦም ክሰርሕ ግን ፀገም የብላን ንኣብነት ፕሬዚደንት ኢሳያስ ነዊሕ ኣብ ስልጣን ፀኒሑ ካብ ቅድሚኡ ኣብ ስልጣን ዝነበሩ ናይ በዓል ካሜሩን ኣለው ኣሜሪካን ኤውሮፓን ኩሉ ግዜ እሰይ እናበሉ ምስኦም ይሰርሑ ኣለዉ ንዩጋንዳ ይኹን ንካሜሩን ሬጂም ቼንጅ ኢሎም እገዳ ይገብሩሎም እዮም ሶ ኢትስ ኖት ኣባውት ክንዲ ምንታይ እቲ መራሓ ብኤርትራ ፀኒሑ እቲ ጉዳይ እቲ ንኤርትራውያን ክግደፍ ዘለዎ እዩ ዘተንብእ ምስ ኤርትራ ምስ ኣሜሪካ ክሰርሕ ግን ትኽእል ዶ ኤርትራ ንኣሜሪካ እንታይ ዓይነት እንቅፋት ትፈጥረላ ኣላ ኤርትራ ኣንጻር ኣሜሪካ ትገብሮ ነገር ኣሎ ድዩ የለን መብዛሕትኡ ግዜ ስለዚ እዚ ጉዳይ እዚ ናብ ትግባረ ወይ እውን ናብ ፅቡቕ ነገር ንክበፅሕ ዘሎ ተኽእሎ ፅቡቕ እዩ በዚ መልክዕ ክንሪኦ ከለና ድማ እቲ ጉዳይ ተደጋጋሚ እቲ መረዳእታ ክንወስዶ ንኽእል እንታይ እዩ ፅባሕ ንግሆ ኤርትራ ምስ ኣሜሪካ ፅቡቕ ሰላም ንኸይግበር ብዙሕ ፈተናን ብዙሕ ሽግርን ብዙሕ ፈተነታትን እንዲ ዝግበር ዘሎ ግን እዚ ነገር እዚ ተሰጊሩ ኣሜሪካ ንረብሓናታ ኤርትራ ንረብሓናታ ግብፂ ንረብሓናታ ስዑድያ ንረብሓናታ ኩላቶም ክረብሕሉ ዝኽእሉ ኩላቶም ብሓደ ክሰርሕሉ ዝኽእሉ ቀይ ባሕሪ ድማ መስመር ናይ ንግድናቱ ብውሑስ መንገዲ ክስራሓሉ ዝኽእል ኣጋጣሚ ክፍጠር ኮይኑ ኣብ ልዕሊ ኤርትራ ዘሎ ገዳ ኣልዕልዎ ኣብ ልዕሊ ኤርትራ ዘሎ ፀገም ኣልዕልዎ ብዛዕባ እዚ ጉዳይ እዚ መንግስቲ ኤርትራ ዝሃባ ኣገዳሲት ሓተታ ከስማዓኩም ምዚ ኩነታት እዚ ኤርትራ እውን ብኸመይ ትዕዘባላ ነዚ ጉዳይ እዚ ምርኣይ እውን ኣገዳስነት ስለ ዘለዎ ጥርወዚስ ኤርትራ ኣገዳሲት ሓተታ ብመንገዲ ኤርቲቪ ገይሮም ነይሮም let me give you this one ዓመታት ኣብ ልዕሊ ኤርትራ ዝፀንዐ ዘይምኹንየን ዘይሕጋውን እገዳታት ንኽልዓል ተገዳስነት ከም ዘሎ ንዝተጋውሐ ሓበሬታ ዝምልከት መግለፂ ሎሚ ውፅኡ ምሉእ ትሕዝቱ ይስዕብ ጋዜጣዊ መግለፂ ምልዓል እገዳ ኣብዚ እቲ ንልዕሊ 10 ዓመታት ኣብ ልዕሊ ኤርትራ ዝፀንዐ ዘይምኹኒ እገዳታት ንኽልዓል ስጉምቲ ናይ ምውሳድ ተገዳስነት ከም ዘሎ ዝእመተሉ ዘሎ ህሞት ንታሪኽን ነቲ ዝበሃል ዘሎ ቁኑዕ ኣንፈት ንምትሓዝን ንድሕሪት ተመሊስካ ዕቱብ ገምጋም ምክያድ ኣገዳሲ እዩ ኣብ መወዳእታ 2009
ቅንያት ክሪስማስ ምምሕዳር ኦባማ ዝፈብረኾን ዝደፍኣሉን ዝኾነ ጭብጢ ወይ ምርትዖ ዘይነበሮ ዝኾነ ሕጋዊ መስርሕ ዘይተኸተለ ዓላቑ እገዳ ብስም ባይተ ፀጥታ ሕብረት ሃገራት ተበይኑ መጎታዊ ኩነኔና ሽዑ ኣዊጅና እቲ ዘገርም ሽዑ ናይ ፌደሬሽን ሩስያ ወኪል ኣብ ኒውዮርክ ናይ ምምሕዳር ኦባማ ዓለቕ ብምሉእ ክድግፍ እንከሎ ናይ ቻይና ወኪል ከዓ ስማዊ ኣብስተንሽን ኣብቲ ግሁድ ዓለቕ ኣመዝጊቡ ድሕሪ ናይ 9 ዓመታት ኣዕናዊ ሳዕቤናት እቲ ዓላቑ እገዳ ኣብ 2018 እገዳ ይለዓል ኣሎ ምስ ተባሃለ እውን ዋላ እኳ ደንጉ ዝመፀ እወታዊ ስጉምቲ እንተነበረ ይቐኒየልና ኣይበልናን ምእንቲ ሓቅን ፍትሕን ክረጋገጽ ብቐደሙ ስለምንታይ እገዳ ክምለሽ ኢና ጠሊብና ዛጊት ከዓ ኣይተመለሰን ንሸባብ ዝድግፍ ዝነበረን ዘሎን መን እዩ ናይ ዓላቑ እገዳታት ተሓታቲ ከዓ ኣብ ቅድሚ ሕጊ ይቕረብ ከም መቐፀልታ ዝንቡዕ ሕርያታት ምምሕዳር ባይደን ንኣመሉ ኣብ 2021 ዓላቑ ዘይሕጋዊ በይናዊ እገዳታት ወሲኑ ጭንቀትን ቅርሕንትን ዘበገሶ ዓለቑ እዩ ነይሩ ኣብ ሰዓቱ ከዓ ተኾኒኑን ተመኪቱን ኣብ ዝሓለፈ መዓልታት ምምሕዳር ባይደን ዝበየኖ ዓልቂ እገዳ ተላዒሉ እዩ ተባሂሉ ደጊምና ፍትሒ ይረጋገጽ ደርሲ ባይደናት ከይመላለስ ፍወሳት ዝንቡዕ ፖሊስታት ይገበር ኣብዚ ቅንያት እዚ እቲ ብሕቡራት መንግስታት ኣሜሪካ ዝተበየነ ዘይሕጋውን በይናውን እገዳታት ኣብ ቀረባ ግዜ ክለዓል እዩ ዝብል ፀብፀባት ኣሎ እዚ ስጉምቲ እዚ ነቲ ጉጉይ ፖሊስታት ብዘላቕነት ብምእራም ፍትሒ ሕጋውነትን ርትዕን ዘረጋግጽ ክኸውን ተስፋ ንገበር ሚኒስትር ዜና ኣስመራ 6 ጉንቦት ኦኬ ከም ንሪኦ ዘለና መንግስቲ ኤርትራ ነቲ ጉዳይ እቲ ብኣወንታ ይጥምቶ ከም ዘሎን ብፅቡቕ መንገዲ ይጥምቶ ከም ዘሎን ንርኢ ኣለና ኣይሆፕ ተስፋ ንገብር መንግስቲ ኤርትራ እውን ነዚ ነገር እዚ ብሃናፅ መንገዲ ክጥምቶ ይፅዕር ኣሎ ብርግፅ እቲ ዘሎ ኩነታት ንኤርትራ ዋላ እኳ ጥቕሚ ዘለዎን ኣገዳስነት ዘለዎን እንተኾነ ኤርትራ ግን ሓንጎፋ ኢላ ንዘይተፈፀመ ነገር ፍሉይ ነገር ክትገብር ኣይትኽእልን እያ ብሓፈሻ እቲ ዘለናዮ መድረኽ ኣዝዩ ኣገዳሲ ስለ ዝኾነ ነዚ ኩነታት እዚ ኣስተውዒልካ ምርኣይን ምክትታልን ኣካል ናይቲ ዘሎ ኩነታት ይኸውን ካብዚ ነቲ ዘሎ ኩነታት ዘንህር ዘሎ ንብሎ ዘለና ካበይ ዝብገስ እንድሕሪልካ ድማ ኣከባቢና ዘሎ ኩነታት ንተዓዘብ ሓደ ካቡ እዚ ሕጂ ንሪኦ ዘለና የሱዳን ጦር ከባህር ዳር የተነሳ ድሮን የካርቱም አየር ማረፊያ ላይ ጥቃት እንደፈጸመ በመግለጽ ከሰሰ። የሱዳን ጦር ከኢትዮጵያ ባህር ዳር ከተማ የተነሳ ድሮን በትናንትናው ዕለት የካርቱም ዓለም አቀፍ አየር ማረፊያ ላይ ጥቃት አድርሷል ሲል ከሷል። የተፈጸመው ቀጥተኛ ጥቃት በዝምታ አይታለፍም ያለችው ሱዳን በኢትዮጵያ የሚገኙትን አምባሳደሯን ለምክክር መጥራቷን አስታውቃለች። በጀነራል አብዱል ፈታህ አልቡርሃን የሚመራው የሱዳን ጦር ይህንን ክስ ያሰማው ትናንት ሰኞ ሚያዝያ 26 ቀን 2018 ዓ.ም The Monday drone strikes hit the vicinity of the newly reopened Khartoum International Airport, but no casualties are reported. The airport a report by Reuters news agency implying that Ethiopia was hosting a covert training facility for RSF fighters. ከም ንሪኦ ዘለና ጉዳይ ናይ ሱዳን ጉዳይ ናይ ኢትዮጵያ ኣብ ጉዳይ ናይ ሱዳን ዝተፃወተቶ ድማ ካልእ ኣዛራባ ኣርእስቲ ኮይኑ ዘሎ እዩ ብድሮን ጌራ ንኤርፖርት ናይ ሱዳን ብምህራማ ኣዛራባ ኣርእስትን ብብዙሕ መንገዲ ድማ ከቢድ ክሲ ክወርደሉ ፀኒሑ ኣሎ እዚ ጉዳይ እዚ ከምዚ ኢልና ከዶ ከሎ ብዛዕባ ዳዕመ ሰሪዕ ዝበሃል ዘሎ ነገር ድማ ከስማዓኩም ንርኢ ዚስ ስቶሪ ናይ ብሓቂ ካ ትግረም እቲ ዳዕመ ሰሪዕ ኣብ ኢማራት እንታይ ይገብር ከም ዘሎ እዚኣ ሓንቲ ሪፖርት ኣውፅኦማ ዘለዎ እዮም In Sudan, while Rapid Support Forces fighters get paid in fake money, the leaders of the genocidal militia are investing millions in Dubai. There is documented evidence that the UAE is funding the RSF genocide in Sudan, whether it's through weapons or mercenaries from as far as Colombia. But the UAE also offers a financial safe haven for the militia's leadership. An investigation by the Century exposed a $24 million Dubai property portfolio. Much of the wealth of the RSF's ruling Dagalo family comes from gold smuggled out of Sudan, almost exclusively to the UAE, as Dubai vies to be the world's primary hub for the gold trade. As a result, the UAE allows the RSF to base part of its paramilitary industrial complex in Dubai. The Century found that properties there owned by a company linked to the Dagalo family are worth $10 million. እንታይ ዘርእየና ዘሎ ዋላ እኳ እቶም ናይ ዳዕመ ሰሪዕ ወታደራት ዘይጠቅም ባጤራታት ተኸፊሎም ኣብዚ ኩናት ይሳተፉ እንተለዉ ሕሜት ግን ብሚልዮናት ዝቑፀር ንእሽተይ ክፋል ናይቲ ሃብቲ እዮም ረኺቦም ዘለዉ ሂዝ ቢልዮነር
مبجحتو تحبتي زتحب أيو بقليل كربوي كلونيهم جن sophisticated زخانة مسرحون سلزلو قال كابت استرخب مصنعات جن بمليونات قصار بورتفوليو ناي ريل استيت بشمو بشم سبيتو بشم دقو أحواتو بشم بزحات هابتناتو أبي إمارات تخزينو خمزلو يزنقر زلو قبل ليون اتوم نتوكينات زكايدو زلو مرسناريسون عبد دبي مدبر كم زلو من أبو رسيدنس كم زلو يزنقر زيد مانتاي زريكا ولا أب جارديان وزيو زنبرة السودان paramilitary leader acquired 17.7 million pound property portfolio in Dubai. سازي حميتي ويونتي محمد حمد أندقالوز بحال مالتي نايتي دعم سريع حلافي كسب 10 شوات بليون مليون باوند ناي دنجليز مالتي زتمن ناي ريل استيت انفستمنت كم زلوا بدبي ساتوم زرخبو يسو لذي قتيلهم هنا بكال زرخبو مصلحتون الله بزح ريل استيت ورقناتو تسريقو ناب ابزغره بعد ما دي ذا سنتريز بحال زرخبو دما 4 مليون portfolio ويكا property safe haven in Dubai linked to RSF زون كالو 4 مليون زتمن هابتي مالتي منالبات تي the guardian زبلون السكون خلي بشرف قيركا بحفشا ببزح منقدي اتحبتناتو اب امارات تتصقع مخانون نزيد ما اتنا امريكا بوليتيكا كحبو سلازدلمبر صبو غير زفلطيو بتدغاغام دما كوس سمعناينا agree that it should be a priority in the United States to try to end the civil war in Sudan. Absolutely. I think the president and the secretary have been very clear that we aim to end the conflict in Sudan, have been very much engaged on the front and committed over $500 million in the last fiscal year in the humanitarian response. So would you agree with me then that since one of the biggest supporters and providers of military assistance to the RSF, which this administration has concluded is committing genocide, the UAE, that the United States should do more to discourage بحفشا كم تري وزلهم أمريكا يفلتيهم دي فان هولند بحال بزوع جزياب تويتر ون صحفيو أنصار دعم أنصار إمارات سقوم تنكوسد بتدقاقامي زخصص الليو ندعم سريع بمنقس أمريكا جنوسايد كم زفزمه منقس أمريكا زقبلون زفلطون حقيو حجد ما بدقف ناي إمارات زعبي دقف كاب إمارات رقيبو نتوز قبرو زولو مسفحفح نبوي زك هيدو زولو زبل زرباد مالو هجي كل زد ما انتايم زبلو زلو اتكونتات نابي قصو يغصل كم زلو نمرداتاك وهابيو زلن كنه تخايدو زبحال زلو نايدرونات مدقعتون أكالناتيو نفسو زخالي بوليتيكاوي كرفس يفتيرو زلو بلتسقنا دما ببزع من قد كم زرقاقو زلو عبزقو دايزي إيد كم زلو إيدن تلو خينو دما بعنقو بزع واقع كغفللو ببوليتيكاوي عيني بوتهدراوي عيني بدبلوماسياوي عيني ببزع من قد واقع كغفللو كم زغل يوزنقر زلو توم بلتسقنا فشول سرعات مخانون أب قبرا كيت راي يوزر كبز بلو زلو حالتات دما نزو كونتات زي تتقيمهم على معالتي قبرا ملسي قبل اليوكو سد سعطي قبرو خمزلو يزنقر بلتسقنا نزو زوردو كسي كنتسق كله نمن حويسي نتسيقو نهو واحد دما ترير زخنا ملسي بمولو مجمري انتاي لخصيصو منير نسمع Amhara region and accused Ethiopia and the United Arab Emirates of what they described as direct aggression against Sudan. In response, Sudan has recalled its ambassador to Ethiopia. The Ethiopian government, in a statement issued by its Minister of Foreign Affairs on Tuesday afternoon, rejected the accusations as baseless. It counter-accused Sudan of various breaches of Ethiopia's territorial integrity and of serving as a hub for كابتري وزلهم أبزنا بحق زحزن كريكم انت يوم زبلو إماراتن إثيوبيان كريتيوم زوجنا قدايزي حسوتي بمبال نزي زي تجبر متكعتي نحنا إيدا ينبرنام بمبال نتيجهم ملو ولا قا زعكل جبت لني زعكل نتبتات لني لسودان نتجبتاتن نتنا تحققاتن مرتوعتاتن حيزا تخصص نتلا تغلالا كم زبهالي لني لهم حرم زبلو وجن نبينيو نا إمارات بتمساسالي بالسودان بجبت تحريم بإيران تحريمهم أب يونايتد نيشنز قصوا اللوز بلو سمعوا. The UAE has intercepted over 500 ballistic missiles, nearly 30 cruise missiles, and more than 2,000 UAVs launched from Iran. Commercial vessels in the Strait of Hormuz continue to be struck. Deliberate attacks on international shipping in one of the world's most vital waterways. The targeting of the United Arab Emirates constitute for Bahrain and for region as a whole. So, إمارات تايتبلت أني عبزين تسميكم
ኢራን ኣብ ሲቪላዊ ትሕተ ቅርፂ ትገብሮ ዘላ ዕንወት ናይ ብሓቂ ዘሕዝንን ዘሰክፍን ምዃኑ እዮም ዝኸሱ ፀኒሖም ብግምጣሉ ኢራን ስለ ዝገበረቶም ኣብ ማሕበረሰብ ዓለም ከሲሶም ድንጋፀ ናይ ዓለም ክረኽቡ ይፍትኑ ኣለዉ ንሳቶም ኣብ ልዕሊ ሱዳን ዝገብርዎ ዘለዉ ዕንወት ብናቶም ደገፍ ኣብ ልዕሊ ሱዳን ዝግበር ዘሎ ግን ክሕባእ እዮም ዝደልይዎ ትዝሕዝን ክፋል ድማ ንስ እዩ ምናልባት ሱዳን ኣቕመሲ ኢና ንኢማራት ክትድብድብ ዘይምኻላ እቲ ኢራን ትገብሮ ዘላ ኣብ ልዕሊ ኢማራት ከምቲ ኣብ ልዕሊኦም ዝወርድ ዘሎ ስቃይ ካሕሳናቱ ናይትን ኣብ ልዕሊኦም ዝወርድ ዘሎ ሽግር ኢማራት ትኸሕሰሎም ዘላ ወይ እውን ሕነት ፈድየሎም ዘላ ገይሮም እዮም ዝወስድዎ ዘለዉ እዚ ድማ ሓደ ኣብ መንጎተን ሃገራት ዓረብ ዘሎ ኩነታት እውን መፍትሒ ዘይረኽበሉ ዘሎ ምክንያት ብኡ እዩ ተደጋጋሚ እውን ክገልፀልኩም ፀኒሐ ኣብ ልዕሊ ሱዳን ዝወርድ ዘሎ ግፍዒ ነዘን ሃገራት ዓረብ ብፍላይ ድማ ኣብ ልዕሊ ኢማራት ዝካየድ ዘሎ ፅልኢ ብብዙሓት ሃገራት ዓረብ ይኹን ብፍላይ ብስዑድያ ብዑማን ዝግበር ዘሎ ብቀጠር ዝውሰድ ዘሎ ስጉምትታት ተሪኻዮ ንኢማራት ኣብ ብዙሕ መንገዲ ኮንፍሮንት ይገብርዋ ኣለዉ ይገጥምዋ ኣለዉ ትገብርዮ ዘለኹ ድማ ሓደገኛ መንገዲ እዩ መንገዲ እንተገደፍኩ ዝሓሸ እዩ እንተዘየለ በዚ መንገዲ እዚ ንክትቅፅል ከቢድ እዩ ዝብል በደምደምታ እዩ ዝበፅሕ ዘሎ ሓንቲ ዘረባ ኣላ እዛ ዘረባ እዚኣ ምናልባት ኣብዚ ሕጂ ንእሽተይ ቅድሚ ግዜኣ ንዛረበላ ዘለና ክመስል ይኽእል እዩ ፅባሕ ንጎ ግን እቲ ዝዓበየ መዛረባ ርእሲ ክኸውን ዝኽእል ኮይኑ ዝስማዓኒ እንታይ እሱ ኣብዚ ዝሓለፈ እዚ ብዚ ዘርእየኩም ዝነበርኩቲ ፍጀራ ዝበሃል ወደብ ናቶም ኢማራት ምስ ተሃረመ መን ሃሪምዎስ ከኢሎም ከሲሶም ስዑድያ እያ ሃሪማቶ ኢሎም ከሲሶም ኢራን ኣነይ ሃረምኩኹምን ኣነይ ኮንኩን ኣብዚ መጥቃዕቲ እዚ ውዒለ ኢላ ምስ ነፀገቶ እቲ ጉዳይ ነዚ ገማገም ነዳዲ ናቶም ዝወፀሉ ቦታ ማለት እዩ ኢራን ኣነይ ሃረምክዎን ካልእኩም ድለዩ ምስ በለቶም ገለ ምንጭታት ናይ ኢማራት ክብሉ ጀሚሮም ስዑድያ እያ ሃሪማቶ ምንታ ነዳዲ ንኸይንሸይጥ ዝብል ስለዚ ከም ትሪእዎ ዘለኹም UAE medias are saying that it is Saudi Arabia that carried out the attacks. Meanwhile, high-profile Saudi figures have accused the UAE of previously striking the East-West pipeline. ኣብዚ ከስማዓኩም ሓደ ዶክተር ኢንድሪያስ ክሪግ ዝበሃል እንታይ ኢሉ ነዚ ጉዳይ ናይ ኢማራት ንስዑድያ ክትከሳ ምስ ጀመረት ምስ ረኣየ እዩ several senior sources from the separate GCC countries suggested to me in recent weeks that there is a solid evidence that attacks were launched from UAE territory onto Saudi Arabia with drones that looked like Shahed drones. Their argument, Israeli false flag attacks. I still find it harder to believe, but it is at least. But in the last 3 years, we have seen quite a lot of ops that were deemed unimaginable before. So እንታይ ይብላ ኣሎ ካብ ብዙሓት ክኢላታት ከም ዝመፀኒ ካብዘን ናይ ጂሲሲ ሃገራት ኣዝዮም ሲኒየር ሶርስስ ዓበይቲ ሓለፍቲ ማለት እዩ ስዑድያ ብተደጋጋሚ ካብ መሬት ኢማራት ዝተበገሳ ድሮናት ናይ ኢራን ሻሂድ ዝመስላ ናይ ኢራን ማለት እዩ እቲ ሞዴል ብኸምኡ ዝመስላ ስዑድያ ዝኣክል ጭብጢ ብዘለዎ መንገዲ ከም ዝተሃረመት ኣብዚ ቻነለይ ብዙሕ ግዜ ክሚልና ነርና ኢና ስዑድያ ናይ ነዳዲ ቦታ መጀመርያ ተሃሪሙ ክትዛረብ ምስ ጀመረት ኢራን እንታይ ኢላታ ሄይ ንሕና ሃረምናኩምን ካልእኩም ድለዩ ንሕና ኣይሃረምናኩም ንዓኹም ዝሃረመኩም ድለዩ ኢሎሞ ስለዚ ከም ኢራናውያን ብግልፂ ነዚ ኩነታት እዚ ብሓቂ ዝምክቶ ዘሎ ይተራእየን ሕጂ ድማ እቲ ሓቂ ውዒሉ ሓዲሩ ስለዝወፅ ስለዘይ ምውፁእ ስለዘይተርፍ እዚ ጉዳይ እዚ እስራኤል ካብ ኢማራት ኣበጊሳ ትገብሮ ዝነበረት መጥቃዕቲ ከም ዝኸውን እዮም ዝብሉ እቲ ዕላማ ድማ ፎልስ ፍላግ ንስዑድያ ናብቲ ኩናት ንክትኣቱ ንምግዳዳ ኣይመስለንን እቲ ዕላማ ስዑድያ ነዳዲ ትሸይጥ ስለ ዘላ ትህትም ስለ ዘላ ኢማራት ኣይዋሕጠሎም እዩ ዘሎ ዓይኖም ደም ክመልእ ይደልዩ ዘሎ ከምኣቶም ክትርመስ እዮም ዝደልይዋ ከምዚ ኢማራት ወሪድዋ ዘሎ ብኩሉ መንገዲ ተዓፅያቶ ዘላ ከምኡ ንስዑድያ ከጋጥማ እዮም ዝደልዩ ነይሮም ምክንያቱ ስዑድያ እያ ዝያዳ ክትጉዳእ ትኽእል ብከምኡ ዝብል እምነት ኣለዎ ስለምንታይ ስዑድያ ዝያዳ ትጉዳእ እንድሕሪልካ ድማ ስዑድያ መሓመድ ቢን ሰልማን ሕጂ ክሃንፅ ዝፍትን ዘሎ ነቲ ናይ ቱሪዝም ይኹን ነቲ ካልእ መዓት ገንዘብ ኢንቨስት ገይሩ ኣሎ ስለዚ መዓት ኣብ ፕሮጀክታት ናቱ ዝህነፀሉ ዘሎ ምንጭ ናይ ነዳድዩ እንተሃሪምካዮ ልክዕ ከምዚ ዓብ ፓላሶ እናሃነፅካ ከለካ ብዙሕ ገንዘብካ ኢኻ ኢንቨስት ትገብር ዘለካ ሽዑ ሓደጋ እንተገጢምካ ቡ ጌርካ ኢኻ ትመውት ትኽእል ምክንያቱ ኩሉ እቲ ገንዘብ ትገብሮ ዘለካ ፅባሕ ንጎ ሰሪሕካ ክትመልሶ ኢኻ ትገብሮ ዘለካ ኣብ ስራሕ ከለካ ሓደጋ ናይ ፋይናንስ ከጋጥመካ ከሎ ግን ትዝኸበደ ሞት እዩ ስለዚ ልክዕ ኣብቲ ድኹም ጎንናቶም ስዑድያውን ቡ ገይሮም ክሞቱ ይደልይዎም ኣለዉ ንሳቶም ሰሪሖም ስለ ዝወዱ ድሕርቲ ኩናት ከም ብሓድሽ ክጅምሩ ፀገም የብሎም እቶም ኢማራት ስዑድያ ግን እቲ ፕሮጀክት ፋሕፋሕ እንድሕራትይዎ ከም ብሓድሽ ኣብ መንጎ ዝተጎናደበ ፕሮጀክት ክጅምሩ ኣዝዩ ከቢድ እዩ ኢንቨስተር ኣይትረክበሉን ኢኻ ካፒታል እውን ፀገም እዩ
ስለዚ سعودية زي وريد وازل حدا نخص صغره أكل شجر كيس فعفه نتكوينات كميلي ودع الله تفتن دلا بتدقاقامي سعودية إيران كتودق إلى اللي والو إيران كتحرم تدللا ندونالد ترامب لميناتو زبها زرابة مبزعت جزي سعودية تنص جيا كاباز بقى زرابة كم زي كونه العلامة دما مس إيران بغلطة يزرارة بسلو زلو نتميس understanding زلو ينصر والو هجون انتقوني أمونغو إمارات سعودية زقبر زلو كوينات بزح سلوا كل وزغليو حجرات خليج دما بسنك زكيناتنا إيران أمونغون زنبرة زمدنان متأسسارن أبازيو كبيد درجة ودي قلت رايدي كونس نحاوارخك الردي عرن نزبل كمان ملسية بلنا سلزي الزون مرأيا نايتن ريوزا لناينا that's why أبزو قد دايزي إيرترا زحشة زمدنا جيرا لكن بالكلنا مستحشة حجرات مستمقر بابتا نعنا نمتحن عبترا كل وانزغل أب قد دايناتنا عبترا خطواتنا نزغلا زمدنا مقبارا قداسيو انت تنهجرات عرب زلون مثل لاخ يسترى النمبر ناف كاله نجر ناف حماق نجر ون كغير له زغل من قدلو السودان كبيت فتنا يقات مالو اب قدانا السودان معلبي تجبرنا له نبلا لنا قدانا تግራይ كنتاي خون ناف تግራይ كانسكر مجمريا ابزن جم قبولነት ንምስረት ካብ መረፃይ ዝነበረ ሓደ ሕጋዊ ተባሂሉ በዚ ኮነ ውድብ ቅቡልነት ናይ ቤት ምክሪ ፍልፍል ክኾነ ይኽእል ህወሓት ዝበሃል ስለዝወሰነስ ቤት ምክሪ ብንወት ሰቢሉ ምውዓኡ ማለት ንስኢቱ ናይ ስልጣን ምንጭን ዝለዓለ ዝበሃል ስለዚ ቤት ምክሪ ናብ ስራሕ ሓምዲ ሰዮ ኢሉ ፖለቲካዊ ፓርቲ ወስን ኣብ ዝኾነ ተንተራይ ይፈልጥን ካብኡ ብዕድመ ንፃር ብዕምረ ተሪእናዮ እውን ቤት ምክሪ ዘለዎ ዕድመ 5 ዓመት እዩ ዝብል ሕጋዊ እናኳተና ሓስብስ 5 ዓመት ትበሃል አንቀጽ 54 ናይቱ ሕገ መንግስቲ ናይ ዝኾነ ናይ ክልል ይኹን ናይ ፌደራል ቤት ምክሪ ዕድመ 5 ዓመት تو خلتشن قصر خلتن مرات أتأثر لوجيك ونزوي يرومانه فاليوم يبصيحه تفعله ترى أو شيء عمل دم هذا بوليتيكا وبارتو الثاني أقولي إذا حلفوا بيت مقصنا في رسم اللي سنايو وده النجر نسمع خلنا بحقي زي ترجمة لوينا ودخل ولد تعمل يستجمع نجري بوده. أتي بقومين 4 كلا تشحن 10 خلتن عم تمرتي شيء بياز خير مرتا نتين كونات تجراي زجت سمع بريتوريا سعيبو مالتيو تيز خير مرتا حقاوي كم زي كونه كم زفرسون سمع زي تختمرلو كونتاتيو نيرومو نزحزي زقبرو وزلو وسانتات زترجمولو زلو حقي عينا أيو خل أي دمام كم ودب كان حقك ترجمي خلديو كابتناي بايتو فيدريشن وصاي. خمس دول كيو خمن قصدنا من قصدي كنا ترى بوليتيكا ودبينا زبدي نيرو تزدقور مرتا مثلا بحبشا كم نريد زلنا مع الأخلاق يزلو بعين حقك الرخلو تجارو already ناي كاب زربان ديسكشن واتيوم اب سروي زخونه اب قداس زخونه معلبو وريدو مالو كاف جن دحر ابي احمد انتي تغبري تحطو انتي تنات كامروچا برغت نفرتناتو اب سمايات ناي تግራይ كم سرايان زخونه يكون مفراري سقمتات كغبر كم زفتنن بعد ጌታቸው ረዳ ድማ አፎም ከፊቶም ህር ይብልኹም ዘለውን እዚ ጉዳይ እዚ ገለ መዕለበ ክግበረሉ ኣለዎ ገለ ነገር ክውሰዳሎ ዝብል ዝተፈላለየ ዓይነት መጠንቀቕታታት እዩ ዝወሃብ ዘሎ ብፍላይ በዓልቲ ፕሮፌሰር ክንድያ ድዮም ገለ ዝብልዎ ናይ ብሓቂ ጉጅለ ድሕረት ዝገብርዎ ዘሎ ንትግራይ ኣብ ከቢድ ፈተና ክእትዋዮም እዚኣቶም መዋፅኦ ክኾኑ ይክእሉን እዮም ኩሉ ዓይነት ክሲ ዝግበር ዘሎ ስለዚ ኣብ መወዳእታ ከም ትሪእዎ ዘለኹም ህወሓት ከሎ ትግራይ ጥዕማንዩ ገለ ዝብል ብዙሕ ክስታት ካብቲ ሓደ ገፅ ናይቲ ፖለቲካ ንሰማዕ ኣለና ህወሓት እውን ምስ ኣቢ ኣብለን ቀነ ከሲስዎም ስለ ዝነበረ መልሲ ሂቦም ኣሎ ተሪር መልሲ ኸማ From the Ministry of Foreign Affairs of Ethiopia. The Ethiopian government had suggested that the TPLF was working with Sudan to destabilize the region. The following is the statement as published. Statement in response to the Ministry of Foreign Affairs of Ethiopia. We have taken note of the recent press release issued by the Ministry of Foreign Affairs of Ethiopia alleging that the Tigray People's Liberation Front, TPLF, is collaborating with the government of Sudan to destabilize the region. We categorically reject these accusations. They are unfounded, irresponsible, and indicative of a recurring pattern of deflection through disinformation. At a moment when the region demands restraint and constructive engagement, such claims serve only to inflame እዚ ትሪእዎ ዘለኹም ድማ ነቲ ብልፅግና ኣብ ልዕሊ ህወሓት ንዝገበሮ ብተሪር ቃላት ከም ዝነፀግዎ ዝገልፅ እዩ ምክንያቱ ሱዳን ድሮናት ናይ ብልፅግና ካብ ባህር ዳር ተበጊሰን ናይ ኢማራት ኢድ ዘለዎ ኣብ ልዕለይ መጥቃዕታት ተኻይዱ ኢላ ምስ ከስሰት ንሕና ከምኡ ኣይወዓልናዮም ብግምጣሉ መንግስቲ ሱዳን ንናይ ህወሓት ንኢትዮጵያ ንከፍርሱ ንዝደልዩ ከም ዝሕግዝ أكال ناي هوحات نزخونو كم زسلطن زولو زبل زربا زنبره TPLF ድማ ተቀቢሉ ነቲ ጉዳይቲ ሓሶትን ወላ ሓንቲ መረጋገፁ ዘይብሉ ቦግ ኣቢሎም እዮም ዝብሉና ዘሎ ብምባል
بتدقاقام زقبر حسوتنا بالسقنا مخانو مليسلو زون ولا ميديانا سودان وين كقاو حرينا لنا مالتيو سلازي حجون انتخونه تي وطري እናገደደ ይخيد كمزلون أمونغوزيوم حيل تازلو كنا تادما نارسني يخيدالو اتنا هواحات ملسيون انتخونه هقداسو خينو لابزي again أمونغو كلوتيوم حيل تازقبر زلو كنا تادما أموداتا نابيك وسدخل معلبناتون تاي كون خل I don't know هذا نقر قنصوري أبي أحمد عملو سب كم زي الله أبي أحمد زبلو أمين كامخات كبيد مخانو የአመራር ውድቀት በስልጣን መባለግ በኢትዮጵያ ታሪክ ሳይሆን በአፍሪካ ታሪክ እንደ አብይ በስልጣን የባለቀ የተጨማለቀ ሰው ኖሮ አይደል ሀገርን በጦርነት ካደቀቀ በኋላ የተረፈችዋን ገንዘብ ለሽርሽርና ብልጅልጅ ካባከነ በኋላ ሄዶ የታመማችውን ሀገራችንን ታማ አልጋ ላይ ያለችውን ሀገራችንን ኮሶን የሰጣት ከአይኤምኤፍ ስትራክቸራል አድጀስትመንት አሁን አፍንጫውን ይዘውት እያሽከረከሩት ደሞዝ ግብር ጨምር كما بي مزحات بعلقات مراحتي وسدتات مراحتها بافريقيا ترى يوم اليوم كما بقن استرايل بتميتنا حزبي زش كعلل شجرنا حزبي فتصيم زي ردو زركابو ገንዘብ አክንድ መፍትሄ ንሕክምና ዲን መግብዝ ገብሮ ዘብለጭ ልጭ ገዚዩ ከተማታት ዘጋይጽ ንደቅ ሀገሩ ህዝቡ ገዲፉ ንካሎት አፍሪካውያን ኢንፍሉዌንሰርስ ዓዲሙ ንዓታቶም ፍሉይ ሚዲያ ክገብሩሉ ዝደሊ I'm talking about this ለንከነ ሓደ እዞም ትሪቦም ዘለኹም አፍሪካውያን ኢንፍሉዌንሰርስ እዮም ቲክቶከርስ ዩቱበርስ ክኾኑ ይኽእሉ ዓዲሙ ብዛዕባ ኢትዮጵያ ቱሪስት ንኸምፅኡሉ ፍሉይ ኮንፈረንስ ገይርዎም ኣብ ኢትዮጵያ ጅጅንጅኖም ኣሎ እዚ ማለት እጂ ያ ኢንቨስትመንት እዩ ክትብልዎ ትኽእሉ ኢኹም ካልኦት አፍሪካውያን ቱሪስትስ ንኽመፁ ወይም ቱሪዝም ኣገዳሲ እዩ ቁጠባ ኣገዳሲ እዩ ግን መጀመርያ ድማ ህዝብኻ ሰላም ርግኣትን ንኽረክብ ክትፅዕር ክትክእል ኣለካ ኣሜን نسمع يوم documentaries about Ethiopia. I've seen the fast development online. ኢትዮጵያ ትምዕብል ኣላ ፅቡቅ ትኸይድ ኣላ ነዚ ኩነታት እዚ ድማ ኣነ ካብ ናይጀርያ መፅየ ካብዚ መፅየ ናይ ሶሻል ሚድያ ኢንፍሉዌንሰር እየ ብምባል ንዓታቶም ፍላይቶም ሸፊኑ ሆቴላቶም ሸፊኑ ኣብ ኣዲስ ኣበባ ከም ዝጅንጀኑ ይገብሮም ኣሎ ሕጂ እዚ ነገር እዚ እንታይ ፀገም ኣለዎ ክንበልኩም ነርኩም yes there is a problem with this because ሓድሽ ሪፖርት ለንቀን ዝወፀ ኣዲስ ኣብ ኢትዮጵያ ኣክልል ኣምሓራ እዮም ዝብሉ ዘለዉ ልዕሊ 5500 ቤት ትምህርታት ይሰርሑ ከም ዘየለውን ሓደ ወለዶ ናይ ህዝቢ ኣምሓራ ድማ ካብ ትምህርትን ምዕባለን ተነፊግዎ ከም ዘሎ ኣብ ኩናት ናይ ትግራይ ን2 ዓመት ዲ 3 ዓመት ኣብ ትግራይ ዝነበረ ህፃን ካብ ትምህርቲ ተጎናዲቡ ከም ዝነበረ ዝከር እዩ ክንደይ ህዝቢ ናይ ትግራይ ክንደዩ ትቁፅሪ 5 ሚልዮን በልዎ 7 ሚልዮን በልዎ ህፃን ኣብኡ ዘሎ ብሙሉ 3 ዓመት ትምህርቲ ተነፊግዎ ነይሩ ሕጂ ድማ ኣምሓራ ኦልሞስት ናብ 30 ዓመት ቆሪቡ ዲ ወላ ኣኺሉ ኣይደኖ ጠቕላላ ቤት ትምህርትታት ተዓፅዋ ዓድታት ብዙሓት እዮም ስለዚ ናይዚኦም ሂወት እዚ ክትዕሪ ዘይምኽኣልካ ነዚ ኩነታት እዚ ከተስተኻኽል ዘይምፍታንካ ናይዚኦም ኩነታት ክትቅይር ተበግሶታት ዘይምውሳድካ ሓደ ካብቲ ዘተሓሳስብ እዮም ዝብልዎ ዘለዉ ስለዚ ኣጋይ ኣብ ክልል ኣምሓራ ዝግበሩ ዘሎ ኩነታት ናይዞም ህፃናት ስሜት በጣም ልቤን የሚነካ ነበር lost generation lost millions of Amhara children ሚሊዮናት ዝቁፅሩ በሚሊዮናት ዝቁፅር ህፃናት ናይ ኣምሓራ ካብ ትምህርቲ ተነፊግዎም ከም ዘሎ እዮም ዝነግሩ ዘለዉ very sad very sad ሁሉ በጦርነት ሁሉ የትምህርቱ ተቋርጦ ቆየ 2 ዓመት ነው ምናምን ተቋርጧል ይሄ በቃ ዝም ብሎ ጣራ ሁሉ ብርግድ በቃ ተበላሽቶ ነው ያገኙት ወንበሮቹንም አንጨቱን ይሰና ብሓፈሻ እቲ ኩነታት ናይ ኢትዮጵያ ቀሊል ከም ዘይኮነ ኢና ንርዳእ ሕጂ እውን ትግራይ ኣብ ኩናትን ወረ ኩናትን ከኣትዉ ዝደሊ ሰብ ዘሎ ይመስለንን ባት እቲ ኩንነት ግን ከም ትሪእዎ ዘለዎም ብልፅግና ዝመርፆ ዘሎ ጉዳይ ቀሊል መንገዲ ይኮነን ቀርኒ ኣፍሪካ ድማ ኣክብድ ዝበለ ሽንክርክር ኣብ ዝበለ ሲትዌሽናት እያ ስለ ዘላ ሰላም ንኽወርድ ጥራይ ሰብ እቲ ፀሎት ናይ ህዝቢ ካውን ዘሎ ሰላም ርግኣትን ንኽመፅእ እዩ ውድቕ ኩነታት ከም ዘለ ሓደ ትንታነ ኣመላኺቱ ኩነታት ትግራይ ሱዳንን ዞባዊ መወዳድርቲ ንኢትዮጵያ ናብ ፀቕጢ ንምውዳቕ ይደፋፍእዋ ኣለዉ ዝበለ እቲ ትንታነ ኢትዮጵያ ኣብ 3-0 ግንባራት ይውጥራእ ከም ዘለዎ ኣመላኺቱ ኣብ መንጎ ኢትዮጵያን ሱዳንን ዝረአ ዘሎ ወጥርን ግጭትን ሓድሽ ዞባዊ ስክፍታ ኮይኑ ይቕልቀል ኣሎ ህዝባውያን ሓርነት ትግራይ ሕወሓት ንውሳነ ሰበስልጣን ፌደራል ኢትዮጵያ ብምንጻግ ነቲ ቅድሚ ኩናት ዝነበረ ክልላዊ መንግስቲ ናብ ንቡር መሊሱ ኣሎ እዚ ምዕባለ እዚ ንውዕል ምቁራፅ ተፃብኦታት ፕሪቶርያ ብኣድማዕ መንገዲ ዘዳኽምን ነቲ ድሕሪ ኩናት
ዝነበረ ስቡር ስርዓት ንምፍራስ ሓደጋ ዘስዕብን እናተባሃለ እዩ ነፈርቲ ውግእ ሓይሊ ኣየር ኢትዮጵያ ትማር ረፋድ ኣብ ልዕሊ መቐለ ዝተረኣያ እንትኾና ስነ እምራዊ ፀቕጢ ወይ ድማ እንተዘይኮይኑ ናይ ዳህሳስ ስርሒታት ከካይዳ ከም ዝኽእላ ተገሚቱ ኣሎ ብሓፈሻ እዚ ንሪኦ ዘለና ኩነታት ናይ ኢትዮጵያ ውሽጣዊ ፀገም ናይ ኢትዮጵያ ኣብ ውሽጢ ኢትዮጵያ ዝግበር ዘሎ ኩነታት ፖለቲካዊ ነውፂ ኢትዮጵያ ጥራይ ክትፈትሖ ዘለዋ ግን ብዓብዩ እቲ ፀገም ሓደ ሰብ እዩ ነዚ ፀገም ዘላሊኻ ናብቲ ፀገም ኣተኲርካ ስራሕ ድማ ኣገዳሲ እዩ ምናልባት ከምዚ ዓይነት ንጹርነት ናይ ፀገም ምልላይ ድማ ኣገዳሲ እዩ ከም ሰብ እውን ክብሪ ዘየድልዮ ነውራም ሰብ እዩ ብኢድ ትግርኛ እውን ክጠፍእ ዘለዎ ሰብ ኢለ ዛምናነ ፈጣሪ እውን ክቅድመና ዘይብሉ ብኢድና ክጠፍእ ዝግብኦ መራሒ ሰብ እዚ ብኢድ ኣብይ ኣሕመድ ከም ሰብ እውን ክብሪ ዘየድልዮ ነውራም ሰብ እዩ ብኢድ ትግርኛ እውን ክጠፍእ ዘለዎ ሰብ ኢለ ዛምናነ ፈጣሪ እውን ክቅድመና ዘይብሉ ብኢድና ክጠፍእ ዝግብኦ መራሒ ሰብ እዚ ብኢድ ኣብይ ኣሕመድ ከም ሰብ እውን ክብሪ ዘየድልዮ ነውራም ሰብ ኣክሱም ክስራሕ ኣክሱም ሓወልቲ ጠጠው ትብሉ ተለው ናተይ ግምት የኽብለካ ላእክል ማስረጃ እውን ስለ ዘይብለይ ትግራዋይ ትግርኛ ዝበሃል ቋንቋ ኣይነበረን ኣምሓርኛ ዝበሃል ቋንቋ ኣይነበረን ካልእ ትርግፀኛ ንኾነሉ ግእዝ ተዛራቢ ኣጋእዝያን ዝበሃሉ ህዝቢ ከም ዝነበሩ ይፍለጥ ንምንታይ ኣብቲ ሰዓት እሱ እቶም ናይ ኣክሱም ስልጣነ ዘቆሙ ኣካላት ተጋሩ ዘይምዃኖም ኦልሬዲ ኣብቲ ዝካይድዎ ዝነበሩ ቃልሲ ኣብቲ ዝካይድዎ ዝነበሩ ምዃኖም እውን ማስረጃ የለን ተረደኒ ዘይምዃኖም እውን ማስረጃ የለን ማስረጃ ዘይብሉ ነገር ከዓን ደፊኒቲቭ ብዝኾነ መንገዲ ኣይግለጽን ተረደኒ ስልጣነ ክዋቐር ሆሞጂነስ ኮይንካ ሓደ ዓይነት ኮይንካ እዩ ነይሩ ሰመ ሓደ ዓይነት ኮይንካ ኣይኮነን እሞሲ ንኣብነት ግሪክ ጽሑፍ ኣሎ ቶም ኣብ መብዛሕትኡ ዞስካለስ ሓደ ትስሞም ቶም ናይ መጀመርያ 1000 ዓመት ዝጸንሑ ዝበሃሉ ዘለው ኣብ ትውፊት ዝጸንሐ ጽሑፍ ስሞም ዘሎ ነገራት ቶም ናይ መጀመርያ ብምልኦም ግሪክ ነገር ስሞም ዞስካለስ ሃትሸፐስ ግዛዕ ስኢሉ ጠቕላላ ብትግርኛ ይኹን ብግእዝ ምልክት የብሉ ቶም ንጉሳት ተረዲኻ እንዶ መብዛሕትኡ ግዜ ናብ ግሪክ ገለ እዩ ዝኸድ ስለዚ ግሪካውያን ነይሮም ክስታይ ገይሮም መቕሚጦም ተኸዱኸ ሕዚ ግሪካውያን እስክምጉትና ይኽእሉ ማለት ኮይ ብዝካይዳ እዚ ምክንያቱም ምልክት ዘለዎም ሳተኦም ኣብዚስ ግሪክ ቋንቋ እኒዮ ናይ ግሪክ ሳንቲም እኒዮ ብግሪክ ኣብ እምኒ ዝተፃሓፈ ነገር እኒዮ ትግርኛ ግን የለን ኣምሓርኛ ግን የለን ተረዲኻ እንዶ እንድሕር ዘየለ የግበር እምበይ ብቢለን መላኽን ብድልየት ህዝናትና መቸም ዝዘረባት ሰምዕዎ ኣለኹም ኢኹም እንዳ ብልፅግና ቀስ እናበሉ ምስ ብልፅግና ሰፊሮም ዘለዉ ተጋሩ ኣክሱም እውን ናትኩም ኣይኮኑ ነቶም ተጋሩ ክብልዎም ጀሚሮም ኣለዉ ኩሉ እቲ ታሪክ ናብታ ኢትዮጵያውነት ክጥቕልላ ዝደሊ እዩ ትግራዋይ ዝበሃል መንፈስ ክሓኮስ ዝደሊ ሰብ ምዃኑ ቅድሚ ሕጂ እውን ብዛዕባ ኤርትራ ከም ሃገር ንኸይትቐውም ብዛዕባ ናፅነትን ሓርነትን ኤርትራ ብዙሕ ዘፀይፍ ዘረባ ዝዛረብ ዝነበረ ዶክተር ዝብልዎ እዩ ሕጂ ድማ ተመሊሱ ንተጋሩ እውን ኣክሱም ኣይናትኩም ኒያ ክብሎም ጀሚሩ ኣሎ ወል مغزال ترايو صيل كامس معهم تراي نزياتهم تعجوجو درت يبلون next step أبزي أسكن سكر استتصاب حدا تصام نيرو نسلم حكومة منقصات أمريكا على إبرام بيراتوس أنا حت جنا ختلعل أب مش عم تركب زبل زينات زرق نيرو نعود صعيبون من البات كابتا زينات ياكي تفليت حنتا قداسي زينا كبكم زي امباسي ناي تركيا بيرترا زوصوي نيرو حنتي نا انجينيرينج تيم كاب تركي استبقست كاب تركيا استبقست ابيرترا ودبوا اغلغلوت ناي باص نمسفح اتيا خمزلا the technical team of boy bait بحال ناي engineering ناي ودباوي اغلغلوت زت قال مالتيو is commended for its valuable contribution to the Massawa port renewal project advancing Eritrea's development progress. Eritrea and Turkey are strengthening. So زون هذا كابت تصفى ذهبيو هذا جزء من البتانة كابتو مع أبيرترا زنبورو دشمع كونا قرتلو مبزحت جزء أبيرترا كاتو خلو وحدات كيلاتات يوم دموس وسلم تاين زبل إيرترا كم دليتات خوين مبزحت جزء التكي أكيد داس كيلات رايم زدليو تخيل بيرترا ينكسروا وين زدليو كن كم أقول جزء قليل لا يكون ثم كامباينات نبخو مكسر حمساها كل جزء قليل لا يكون بعرف شاكن نتأكد داس السبتراي وحد بزح عندهم زخفوا لساتهم متنزل على جنزب ودحن عكفيلهم أتزبز حك سرح زخب بيرتراويان أسيستنت إنجنيرات ناقونو لك كم تحجر عيد كان تاريخ مادو اتهاد مثل على واي أصلت أنا تراي جبساوي كلهم تعتيز على إيرتراينهم من قصة إيرترا كل جزء تستايل ناتو كميو ولا ونبتعدنا عن تاريخهم أبزح
ኤርትራውያን እዮም ዝሰርሑ ኣብቲ ላዕሊ ጥራዮም እቶም ፃዓዱ ወይ ክኢላታት ደምፁ ከምዚ ክትገብር ኣዝዩ በልሕን ኣገዳስን እዩ ግን ካምፓኒታትን ሃገራትን ኣይደልዩኻን እዮም ምሳኻ ክሰርሑ ይደልዩን እዮም ምክንያቱ እቲ ጥበብ ክትወዞ ትደሊ ከም ዘለኻ ትክክለኛ ንሃገርካ ዘርብሕ መንገዲ መሪፅካ ስለ ዘለኻ ምሳኻ ንክሰርሑ ኩሉ ግዜ ኣይመርፁኻን እዮም እዚ እውን ሓደ ካብቲ ኣገዳሲ ኣርእስቲ ጌርና ክንሪኦ ንኽእል ብዝኾነ ንመለስ ኣብታ ባልታን ዝኸውን ዘሎ ብሚኒስትሪ ዜና ወይ መንግስቲ ኤርትራ ከዓ ሓተታ ኣውፅኡ ነይሩ ምናልባት ኣብዚ ዙርያ ኣብዘን ክልተ ጉዳያት ኣብ ዙርያ ሓደ ጉዳይ ኮይኑስ ብክልቲኡ መንፅር ዝረኣዩ ወይ ክረኣዩ ዝግብኦም እንተለዉ ኣብኡ ክንደስስ ኢና እሞ መጀመርታ ብዙሓት ኣብ ማለት ፖሊሲ ናይ መንግስቲ ኣሜሪካ ስለ ዘሎ ድዩ ወይስ ኤርትራ ተበዲላ ያበድልናያ ኢና ካብ ዝብል ወይ መንግስቲ ኤርትራ ከምኡ ዝሓትት ዘሎ ዝመስል ክንምለሳ ኢና ግን ዝተደናጎየ ፍትሒ ኢና ክንብሎ ከመይ ምገለፅካዮ ብወገንካ ሃገራት ኩል ሕጂና ሃገራት ንውሽጢ أو عدن زملكات محدرة معري ممحدر ناي تفلاليو وجنات ديو بوليتيكا الرأي دلهم كم جرك حاجة كتير كلا خاسي أبتحتي آدم محدر فتحاول خونه مجدي بتخالى مثلا فتحته قدير لخا فتحه قدير بالكال خولي قال جزون أو شتاي هاجرات كون العلي هاجرات مسكال هاجرات كلا خبا خلوها دين مين تخاميتي بناتن انترست بناتن ربح هذا أمر فتحي لو ما عتسي كيبا توسع الله شاينا صباح الله إذا كله جنزب ده كويت انت هتقول بريا مغالية ده أنا يمن دبها ليلا كويني فن هيفن حجي تبدلنا فتحة وجلاش كورس كل جزينا بأنا يتجمر ولا عالم كوميدي لأنه حجر السعر قبل بس الناس فير كبهاي دو ولا من قابي يونايتد نيشنز كده كده حاجة ولا تأخذ مثل الهاجر ون نفسها في عمايل هذا أمر نهارو دنجز أصلاً كم يكون فريد حجي الجيوبوليتكس بس إخاء ميت خميت برا بحي حجي أفتدلع على ناي ترزخن بس حكى لنا تحت رحايا لحيا الكا نزي مقدرته كمان له كل جزء بهم يخدي سوبر باور مخان وي حيا المخان عريو زد أمانة نتحيا الهاجر مالتي حجي التي قرأ كم زي بإنجليزية يقولوا كارت ستيك جيوبوليتيكاوي إن أمريكا خاب أفريقيا وان هاجرات إجران تخيلان كابرديت وسيان خداين عندلي نيرفع الحجز تي أبناء كهيب على خري ودلو شركنا مثل السعودية دي ومسك على خوانكا زوبا وعينة وكلنا بلو بعدان زبلو وزلو زربا أزيا قداس عندي كلتيوم تعود زربا كيتكم اب ستيت ميديا سمعوه أكل نايتو دما بزي بزعبا قدانا يرترا كل علي زبهال زلو عن غريسون تبهالون تدقاقامي تقول تزلان تلو ناي رويترز ريبورت يزبهال زلو مالتيو دارقا زترايا دوكومنت كم زلو يوم زبلو زلو Ertra's exclusion from SWIFT alongside so نتي قدا كل عال كم زغوني the only source cited is an internal government document seen by Reuters تون كوچبت زبهال زلو تي Reuters ريا يزبل زلو a note from the US State Department to several countries about reciting the sanctions around May. ስለዚህ እቲ ሮይተርስ ርኢናዮ ዝብሉ ዘለዉ ሮይተርስ ዝእመን እዩ ብብዙሓት መንገዲ ግን ፕሮፓጋንዳ ክገብር እውን ዝኽእል እዩ the article question ከምኡ ድማ ኣብዚ ጉዳይ እዚ who were the several countries መን እንተን ካልኦት ሃገራት ዝበሃላ ዘለዋ ብርግፅ እቲ ዕላማ ናቶም ድማ ነቲ ገማግም ባሕሪ ናይ ኤርትራ ንምርካብ ከም ዝኾነ እውን ይነግሩ ስትራቴጂክ ኮንቴክስት ኤርትራ ኣዝያ ናፅነታን ሉላውነታን ትግደስ ሰፊሕ ገማግም ባሕሪ ኣብ ስትራቴጂካዊ ቦታ ዘለዋ እያ ብተደጋጋሚ ናታ ዘረባ ግን ኤርትራ ገዳ ክለዓለላ እኳ ትደሊ እንትኾነት ኣብዚ ጉዳይ እዚ እንታይ እዩ ካብ ኤርትራ ትፅቢት ክግበር ስፖርት ናይ ኤርትራ ኩነታት መረዳእታ ዘድልዮ እዩ ኣብዚ ኩናት ዝግበር ዘሎ ድማ ኣብዚ ናይ ኢራን ትገብሮ ዘላ ጥንቅቕ ኢላ ትሪኦ ዘላ ኤርትራ ኣብ ዝኾነ ኢዳ ክትእቱ ትደሊ የላ ስለዚ ካብ ኤርትራ እንታይ ትፅቢት ክግበር ዝብል ዘረባ ተደጋጋሚ ንሰምዕ ኣለና ባት ውብልቲ ኤርትራ ገዳ ክለዓለላ ይደሊ ኣነ መንግስቲ ኤርትራ እውን ይደሊ ኣሎ እቲ ካልእ ካባና ዝድለ ነገር መንግስቲ ኤርትራ ይኹን ህዝቢ ኤርትራ ንክገብሮ እውን ፀገም ዘለዎ ኣይኮነን ድልውነት ኣለና እዩ ሰላም ክንደሊ ርግኣት ክንደሊ ኩነታትና ከተቐይሩ ክንርኢ
ندلو ነገር እዩ ኣሜሪካ ድማ ነዚ ክቕይርዎ ኢሎም ተተበጊሶም it's a good thing and we are waiting for it መንግስቲ ኤርትራ ክተሓባበር ከም ዝደሊ ነቲ ኩነታት ዌልካሚንግ ከም ዝኾነ ነቲ ቅድሚ ሕጂ ፍትሒ ጎዲልና ዝነበረ ክሓሱና መጀመርያ ይብል የለን ነቲ ጌጋ ኣርምዎ ተቐላጢፍኩም ሓተታና ኤርትራ ኹም እያ ትብል ነቲ ጌጋ ኣርምዎ ናብ ፅቡቕ መንገዲ ድማ ንበገስ እቲ ካልእ ኩሉ ከንርክበሉ ንኽእል ኢና ዝመስል ለባም ዘረባ ኢና ንርኢ ዘለና ንሕና ድማ እቶም ትፅልዩ ብፀሎትኩም እቶም ትፅሕፉ ብፅሕፈትኩም እቶም ኣብ ዝኾነ ይኹን ርክብ ናይ ኣሜሪካ ዘለኩም ፓብሊክ ዲፕሎማሲ ክትገብሩ ትኽእሉ ብኡ ሓደ ከክእለቱ ክገብር ኣለዎ ስለዚ ኣነ ዝብለኩም ነዚ ሰላም ዝመፅእ ዘሎ ንፅበዮ ሰላም ድማ ንኤርትራ ኣዝዩ ኣገዳሲ እዩ ምስ ኣሜሪካ ዝግበር ሰላም ልዕሊ ማንም እዩ ዘድልየና ኤርትራ ክትምዕብልን ክትግስግስን ዓንቃፎ ኮይኑ ዘሎ እቲ ገዳ ናይ ኣሜሪካ እዩ ንሱ ክለዓለልና ክምነን ክንደልን ድማ ንቡር ኮይኑ ይስማዓኒ ናይ ሎማ ርሳብ ዝኽኑ ዲና ላይክ ምግባር ሸር ምግባር ርእቶኹምን ሓሳብኩምን ምግዳፍ ድማ ከም ወትሩ ፃውዒትና እዩ ምዛ ጥዕምቲ ደርፉን ገትፈኩም برعالكو يشاركتي محبر تحايركو مجاقت قلبتنا ويتليكو حروماتي حنانا برعنا يشاركتي محبر تحايرنا مجاقت قلبتنا وياملينا عبادو قلت قلبالي حكم جبار لا فيني شكب مدلس بطعستر نفحتنا شعار هدود بحب سلام حبر